حرمز يرسعني زول زربا سامعكم تفضلوا الزربا زي جبت زلوا حكي حرمز لك أخم سب ناي مذكر ناي محزان كم وناي مفكر سمعت له لو ما أنتو زعبا مستراوي أمور حرمز زي فلت ناي زجر محققات كرينا سامو ده تام سيتنا مجمرتها كابزفوت نجمر أمور حرمز كابزخون أبنري زلوا زنبر إنسسا اتزعبيو كبرته طرح كسب 5 كيلوغرام يبصح እዚ ግዙፍ ኣእምሮ እዚ ድማ ናይ ምዝካር ሓይሊ ሚሞሪ ዝቆጣጠር ፍሉይ ብጣዕሚ ዝማዕበለ እዩ ሓርማዝ ሓደ ግዜ ዝረኣዮ ሰብ ወይ እንስሳ ንዓሰርተታት ዓመታት ክዝክሮ ይኽእል እዩ ንኣብነት ሓደ ኣብ ዱር ዘሎ ሓርማዝ ቅድሚ 30 ዓመት ማይ ዝሰተየሉ ቦታ ወይ ድማ ሓደጋ ዘጋጠመሉ ስፍራ ፈፂሙ ኣይርስዖን እዚ ተዘክሮ እዚ ድማ ንመላእ ስድራቤቱ ካብ ድርቂ የድሕኖ እቲ ዝያዳ ዘገርም ግን ሓርማዝ ስምዒት ዘለዎ እንስሳ ምዃኑ እዩ ሓደ ኣባል ስድራቤቱ እንተመይቱ ሓርማዝ ልክዕ ከም ሰብ ይሓዝን ሬሳት ዝመተ ሓርማዝ ከቢቦም ደው ይብሉ ብጭሮኦም እንዳተንገፉ ድማ ሓዘኖም ይገልጹ ሓራምዝ ኣብ ጠቃሪሳ ዓጽምቲ ኣዝማዶም ክሓልፉን ከለዉ ደው ይብሉ እሞ ብዝተፈላለየ ናይ ሓዘን ስምዒት ይትንክፍዎ እዚ ድማ ሓርማዝ ናይ ምዝካር ጥራሕ ዘይኮነ ናይ ምፍቃድን ናይ ምሕዘንን ስምዒት ከም ዘለዎ እዩ ዘርኢ Hey. Easy with them, yeah. Easy, come out from under the ሓርማዝ ጽቡቕ ነገር ጥራይ ዘይኮነስ ሕማቕ ነገር እውን ኣይርስዕን ቅድሚ ዓመታት ዝሃስዮ ሰብ ወይ ሃደንት እንተርእዩ ቂምታ ሒዙ ከጥቅዕ ይኽእል ኣብ ገለ ዓድታት ሓራምዝ ንነዊሕ ዓመታት ሒዞም ዝጸንሑ ድሓር ሕነ ከም ዝፈለዩ ብሳይንስ ተረጋጊጹ እዩ እዚ ድማ ሓርማዝ ኣይርስዕን እዩ ዝብል ዘረባ ዝያዳ ሓቂ ይገብሮ እንተኾነ ግን ጽቡቕ ዝገብረሉ ሰብ እውን ኣይርስዕን እዩ ንኣብነት ሓደ ሓርማዝ ካብ ሓደጋ ዘድሓኑ ሰብ ድሕሪ 20 ዓመት እንተረኺብዎ ቀልጢፉ የለልዮ ፍቕሩ እውን ይገልጸሉ እዩ ብዘይካዚ ሓርማዝ ካልእ ዘገርም ተፈጥሮ ኣለዎ ብእግሩ ይሰምዕ ሓርማዝ በቲ ግዙፍ እግሩ ገይሩ ካብ ርሑቕ ዝመጽእ ምንቅጥቃጥ መሬት ክሰምዕ ይኽእል ኣይዘልልን እዩ ሓርማዝ ካብ ኩሉ መጥበውቲ እንስሳታት ክዘልል ዘይክእል ሓደ እንስሳ እዩ ማይ ካብ ርሑቕ ምሽታት ሓርማዝ ማይ ዘለዎ ቦታ ካብ 12 ኪሎ ሜትር ርሕቐት ሸቲቱ ክፈልጦ ይኽእል حرام بارك ساب حجي بزعباتي جزوفن فتسيم زير سعن حرمازينا رينا حجي لما نفتزع مباك فلو كانوس كنا أبطينا أبو حدا شمون تا دازولو سلسة دبتات دمو دما سمايا وزغونا عزيز زقرن فطور كركبنا نسو دما أوكتوبس يزبحال تشعاتا أمرون سلسة دبتاتن أوكتوبس نمئمانو زلتقم أكلا قرط زلو حدا تراي زيكونا تشعاتا أمرو يزلو اتقند أمرو أب رؤسخهم كله اتم صرفو شمون تقن أب نفسو كف عاداو يمزركو እዚ ማለት ነፍስ ወከፍ ኢሉ ንባዕላ ክትሓስብን ክትውስንን ትኽእል ብዘይካዚ ኦክቶፐስ ሰለስተ ልብ ኣለዎ እተን ክልተ ደም ናብ ሳምቡቕ ክሰዳ ከለዋ ተሳሰይቲ ግን ናብ መላእ ኣካላቱ ደም ተከፋፍል ደሙ ድማ ልክዕ ከም ኩሉ ዓይነት እንስሳ ቀይሕ ዘይኮነ ሰማያዊ እዩ ኦክቶፐስ እቲ ናይ ምምሳል ንጉስ ሓደ ኦክቶፐስ ካብ ጸላእቱ ንምድሓን ወይ መግቢ ንምህዳን ዝጥቀመሉ ብልሓት ኣዝዩ ዘገርም እዩ ኣብ ውሽጢ ሰከንድታት ሕብሪ ኣካላቱ ቅርፂ ቆርበቱ ምስቲ ከባቢኡ ዘሎ እምኒ ወይ ሳዕሪ ባሕሪ ከመሳሰሉ ይኽእል ጸገማት ናይ ምፍታሕ ዓቕሚ ኦክቶፐስ ክሳብ ክንደይ በሊሕ ምዃኑ ንምፍላጥ ብዙሕ ፈተናታት ተገይሩ እዩ ሓደ ኦክቶፐስ ኣብ ውሽጢ ዝኾነ ነገር ተዓፅዩ ብውሽጢ ኮይኑ ነቲ ዓፂዎ ዘሎ ነገር ከፊቱ ክወፅእ ኣይጽግሞን እዩ መሳርሕታት ናይ ምጥቃም ዓቕሚ እውን ኣለዎ ንኣብነት ገለ ኦክቶፐስ ናይ ኮኮናት ቅላጥ እናተሰከሙ ይዞሩ እሞ ሓደጋ ክመጽእ ከሎ መከላኸሊ ይጥቀሙሉ ተዘክሮን ምልላይን ልክዕ ከምቲ ሓርማዝ ዝበልናዮ ኦክቶፐስ እውን ሰባት ናይ ምልላይ ዓቕሚ ኣለዎ ኣብ መመራመሪ ማእከላት ዝነብሩ ኦክቶፐስ ነቶም ጽቡቕ ዝገበሩሎም ሰባትን ከምኡውን ነቶም ጸገም ዝፈጥሩሎም ሰባት ፈለዮም ክለልዩ ይኽእሉ ነቶም ጸገም ዝፈጥሩሎም ወይ ዝጸብኦም ካብ ርሑቕ ማይ ብምግጫብ ሕነ ክፈልዩ ከለዉ ተረኣዮም እዮም ካብ ተፈጺሙ ዘይርስዕ ሓርማዝ ጀሚርና ክሳብ እቲ ትሽዓተ ኣእምሮ ዘለዎ ኦክቶፐስ ርኢና ኣለና ተፈጥሮ ክንደይ ዘገርም ምስጢራት ከም ዝሓዘት ዘርኢ ጭብጢ እዩ ካብዞም ክልተ ሓርማዝን ኦክቶፐስን ብተፈጥሮኦም ኣየናይ ዝያዳ ገሪምኩም ኣብ ኮመንት ጻሓፉለይ እዛ ቪድዮ እውን ተፈቲኹማ ላይክ ግበሩለይ ምሳኹም ጸንሐዎ ዮሃንስ ፍጹሜ ሰላም